ሰላም ከመይ ትኾኑ ክቡራት ኤርትራውያን ኣብ መላእ ዓለም ዘለኹም። ሽመይ ሳምሶን ሰሎሞን ይበሃል። ቅዋምና ሰረት ፍትሕን ህላዊናን እዩ፣ በነተግብሮ ድማ ኢና። ምዕራፍ ሓደ ሓፈሻዊ ድንጋጌታት ዓንቀፅ ሓደ ሃገረ ኤርትራን ክልል ግዝኣታን እዩ ዝብል ኣብ ቅዋም ቁፅሪ ሓደ ኤርትራ ዲሞክራስን ማሕበራዊ ፍትሕን ዝመሰረታ ብግዝኣት ሕጊ እትመሓደር ናፃን ልኡላዊትን ሃገር እያ። ቁፅሪ 2 ሃገራዊ ግዛኣት ኤርትራ ነቲ ፍሉጥ ዝደባቱ መሬት እንተላይ ማያዊ ኸሉን ደሴታትን ክሊ ኣየሩን የጠቓልል። ቁፅሪ 3 ኣብ ሃገር ኤርትራ ልኡላዊ ስልጣን ናይ ህዝቢ እዩ። እዚ ቅዋም እዚ ብዝእዝዞ ስርዓት ኣቢሉ ከዓ ኣብ ግብሪ ይውዕል እብለና ኣሎ። ቁፅሪ 4 እቲ ንልኡላዊ ስልጣን ህዝቢ ወኪሉ ብዲሞክራስያዊ ኣገባብ ዝምስረት መንግስቲ ኤርትራ ኣሳታፍን ድልዱልን ትካላት ብምህናፅ ንብቑዕ ዲሞክራስያዊ ፖለቲካዊ ስርዓት መሰረት ይኸውን። ቁፅሪ 5 ኤርትራ ብሃዳዊ መንግስቲ ናብ ዞባ ምምሕዳራት ተኸፋፊላ ትመሓደር። እቲ ዞባ ምምሕዳራት ዝህልዎ ኣቃወማ ስልጣንን ከዓ ብሕጊ ይውሰን እብለና ኣሎ። ስለዚ ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግባኣና። ይቐኒለይ ብሩኽ ማለት ብሩኽ ቅነት።